ሰላም ሰላም ናይ ማኪ ሚድያ ተኸታተልቲ፣ ከመይ ኢኹም? ኣነ ደሓን እየ፣ ፈጣሪ ዝተመስገነ ይኹን። ንስኻትኩም እውን በብዘለኹምዎ ሰላም ክትኾኑ ትምኒተይ እዩ። እና ናይ ማኪ ሚድያ ተኸታተልቲ፣ ንሎማዓንቲ ሕፅር ዝበለትን መሳጢትን ብጣዕሚ ዓብዪ ትምህርቲ ኣለዋ ዝበልክዋ ዛንታ ኣብ ገጻት ፌስቡክ ዝረኸብክዋ ብኣቤል ዓንደብርሃን ዝተጻሓፈት ናባኹም ሒዘያ ቀሪበ ኣለኹ። ክሳብ መወዳእታ ምሳና ጽንሑ። ሰናይ ምክትታል። ኣደ ነቲ ሓደ ወዳ ቅድሚ ምምርዓው ዝሃበቶ ርእይቶ። ዝወደይ፣ ደጊም ሰብኣይ ኮይንካ ኢኻ። ጽባሕ ሓንቲ ሓዳሽ ኣደ፣ ሓዳሽ ከሻኒት፣ ሓዳሽ መኻፍልቲ ሽግርካ ዝኾነት ክትህልወካ እያ። ደጊም ንሳ ኣነ ኣይኮንኩን። እዚኣ ሓዳሽ ኣዴኻ፣ ካብቲ ንዓይ ተፍቅረኒ ንላዕሊ ጌርካ ንኣ ኣፍቅራ። ገለ ክሕግዙኻ ዝኽእሉ ምኽርታት ክነግረካ ዝወደይ። ኣነን ኣቦኻን ንኮራረ እሞ ንቋየቕ፣ ሕርቃንና እውን ጠርዚ ይበጽሕ። ሽዑ ኣነ ነቦኻ ደንቆሮ ብማል ኣሰንበድክዎ። ነቦኻ ከምኡ ኢለ ክጸርፎ ድፍረት ካበይ ረኺበ ንባዕለይ ገሪሙኒ። ኣጥቢቐ ድማ ዓሻ፣ ጽሉል ዘለፍክዎ። ኩሎም ኣለዉ ዝበሃሉ ዘለፋታት ኣዝነብኩሉ። እስከ እንታይ ኢሉ ኣቦኻ ሽዑ? እስከ ገምት። ክሃርመኒ የእዳወይ ዘርግሐን። ቀጥታ እዩ ማዕጾ ከፊቱ ንግዳም ወጺኡ። ዝወደይ፣ ኣቦኻ ሽዑኡ ተዝሃርመኒ እሞ ገጸይ ተዝበላሾ ነይሩ፣ እንታይ ዓይነት ስምዒት ምፈጠረልካ? ከም ኣቦ መተቐበልካዮ ዶ? ሎሚ ከምቲ ተኽብሮ ዘለኻ ተኽብሮ ይመስለካ ዶ? ወይስ ንዓይ ስለ ተጻረፍክዮ ክትከሰኒ ምነበርካ? ንሰበይትኻ ብፍጹም ከይትሃርማ። እቲ ጠንቂ ብዘየግድስ፣ በቃ ትም ኢልካ ካብኣ ጥራሕ ርሓቕ። ነገራት ባዕሎም ድሕሪ ግዘ ናብ ንቡር ክምለሱ እዮም። ኣብ ዝሓረቐትካ ግዘ ነዚኣ ዛንታ ዘክር። ኣዴኻ ክትኸውን ምንባራ እውን ዘክር። ከይረሳዕኽዎ እባ እቲ ዛንታይ ክቕጽለልካ። ድሕሪ ምውጽኡ ውሽጠይ ናይ ገበነኛ ስምዒት ወረረኒ። ብጣዕሚ ተሳቒቐ። እቲ ለይቲ ኣብ ሓደ ዓራት ስለ ዝደቀስና ድማ ሕድገት ክገብረለይ ተወከስክዎ። ብጌጋይ ከም ዝተኣረምኩ ተረድኦ፣ ይቕረ እውን በለለይ። ድሕሪ እቲኣ መዓልቲ እቲ ፍቕረይ መመሊሱ ወሲኹ። ሓደ ኣገዳሲ ቀጻሊ ክትገብሮ ዘለካ ነገር ኣሎ ዝወደይ። ጽን ኢልካ ጥራሕ ስምዓኒ። ሰበይትኻ ዋልታ ኹና፣ ጸቕጢ ክስምዓ ከሎ ኣብ ጎና ሃሉ። የዕሩኽትኻ ምስ ዝጸልእዋ ከም ንግስቲ ክርእይዋ ከም ዘለዎም ግዴታ ክትገብር ኣለካ። ሓወቦኻ ናትካ ፈጺሙ ኣይፈትወንን እዩ ነይሩ። ሓደ መዓልቲ እኳ ዓዲምዎም ጸብሒ ሰሪሐ ክንምሳሕ ኣብ ጣውላ ከበብና። ምሳሕ ተቐሪቡ ክንበልዕ ጀመርና። ጨው ከም ዝረሳዕኹ ተዘከረኒ። ብሕፍረት ኣብ ዝኣትዎ ጠፍአኒ። ኣቦኻ ኣይደንጎየን። የዒንቱ ናባይ ሰደደን። ናቶም ውሒድዎም ድዩ ጨው? ንሕና እኮ ኣነ ብፍላይ ምስ እዚኣ ምስዛ ጥዕናይ ኣይቀርባን እየ ንጨው። ብዘስሕቕ ሃንደበት ተዛረቦም። ጨው ከምጽእ ሓቢሩ ድማ ኩሎም ከከም ዓቐኖም ገይሮም ተመገቡ። ንሱ ግን ከምታ ዘለታ ከይወሰኸ ተመጊቡ ተስአ። ድሕሪ እቶም ኣጋይሽ ምኻዶም ድማ ኣብ መሬት ተንበርኪኹ እቲ ዝሓሰዎ ይቕረ ክብለሉ ካብ ልቡ ጸለየ። ኣነ እውን ይቕረ ገበርኩሉ። ሰበይትኻ ልክዕ ከም ቆልዓ እያ። ሓደ ሓደ ግዘ እንታይ ክትብል እንታይ ክትገብር ከም ዘለዋ ኣይትፈልጥን እያ። ተስእ፣ መግባ ዝወደይ። ሕጂ ኸኣ ብዛዕባ ርክብ እየ ከዕልለካ። ዘይትፈልጦ ስለ ዝኾንካ ኣይኮንኩን፣ ግን ኩለንተናይ ስለ ዝኾንካ ከም መሓዛኻ ኮይነ ከዕልለካ ስለ ዝደለኹ እየ። ሓደ ገራሚ ነገር እዩ። ሰበይትኻ ልዕሌኻ ርክብ ተደለየት ክትግረም የብልካን። ኣነ ልዕሊ ኣቦኻ ርክብ ዝደለየሉ፣ ኣቦኻ እውን ከምኡ መዓልትታት ነይሩ። እቲ ቀንዲ ዓብዪ ነገር ግን ድሌት ናይቲ ካሊእ ወገን ንምዕጋብ እዩ። ድሌት ነብስኻ ጥራሕ ክትሓስብ የብልካን። ሓደ እዋን ናብራ ትሪር ኢሉና ኣብ ዝነበረሉ ግዘ፣ ኣብ መዓልቲ ክልተ ግዘ ይሰርሕ ኣብ ዝነበርኩሉ ሓደ ምሸት፣ ኣብ ስራሕ ደኺመ ኣብ ዓራት ኣብ ዝደየብኩሉ፣ ኣቦኻ ኣብ ጽቡቕ ስምዒት ስለ ዝነበረ ርክብ ክፍጽም ደለየ። ኣይኣበኽዎን። ደኺመ ነይረ፣ ግን ኣብ ዝደለየሉ ግዘ ክህልወሉ ከም ዘለኒ ይርድኣኒ እዩ። ክዳውንተይ ከውፅኣለይ ኣብ ዝጀመረሉ ገጸይ ዘይከም ቀደሙ ረኣየ። "እንታይ ኮይንኪ ኣለኺ?" ክብል ጠየቐኒ። "ዋላ ሓንቲ" ክብል እውን መለስኩሉ። ኣቦኻ ግን ጽቡቕ ገይሩ ስለ ዝፈለጠኒ ተረድኦ። ዝወደይ ክሳብ ድቃስ ዝወስደኒ ድማ መጽሓፍ ከንብበለይ ሓደረ። ዝወደይ ርክብ ጽቡቕ ጌርካ ክተስተማቕሮ ብኽልቲኡ ወገን ብኣካላውን ኣእምሮኣውን ድሌት ምስ ዝኾን እዩ። ሓደ ሓደ ግዘ ንሰበይትኻ ኣንብባ ተረድኣያ ድማ። ምስ ሰበይትኻ ኣብ ዝኾነ ቦታ ናይ ምውጻእ ባህሪ ኣጥሪ፣ ተዘናጋዕ። ድሕሪ ስራሕኻ ምስ ሰበይትኻ ዝውርውር በል። ዝኾነ ሰብ ናብ ገዝኡ ንበይንኻ እንተዓዲሙካ ጥንቅቕ በል ዝወደይ። ልቦናኻ ተጠቐመሉ። ይፈልጥ እየ ኣዴኻ ከም ትፈቱን ኩሉ ጸገማትካ ከም ተማኽራን። ካብ ሎሚ ግን ነገራት ክቕየሩ እዮም። ቅድመይ ክትፈልጥ ዘለዋ ሰበይትኻ፣ እታ ቅድመይ ክትርእያ ዘለዋ ሰበይትኻ እያ። ምስኣ ዝኾነ ጸገም ምስ ዝህልወካ ክትነግረኒ ኣይትጓየ። ንሓደ ክልተ መዓልቲ ብትዕግስቲ ተጸበ። ቀልጢፍካ እውን ኣይትወስን። ድሕሪኡ ምስ ነብስኻ ተዘራረብ እምበር ንዝኾነ ሰብ ኣይትንገረላ። ጸሎት እውን ግበር ዝወደይ። ኣብ መወዳእታ ወርሕኻ ድማ ምስ በዓልቲ ገዛኻ ክትርእየኒ ከም ዘለካ ኣይትረስዕ። ርግጸኛ እየ ድማ ሕጉስ ስድራ ከም ዝህልወካ። ኩሉ ግዘ ወዲ ኣዴኻ ኢኻ። እግዚኣብሔር ቤትካ ይባርኽ። ሓደራኻ ፈጣሪኻ ኣይትረስዕ ኢላ መሪቓ ፈነወቶ። ገለ ነገር ተረዲእና ክንኸውን ተስፋ ይገብር። ሰላም ሰላም ተኸታተልቲ ማኪ ሚድያ፣ ንሎማዓንቲ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ኣብዚ ቻነል ሓሳብ ርእይቶ እንተ ደኣ ሃሊኩም ኣብ ናይ ኮመንት መጽሓፍ ቦታ ሓሳብኩም ክትገድፉለይ ትኽእሉ ኢኹም። ነዚ ቻነል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ተኸታተልቲ ክትኾኑ ንላቦ። ላይክ፣ ሼር ከይትርስዕዎ። የቐንየልና። ብቐጻሊ ብኻሊእ ቪድዮ ክሳብ ንራኸብ ሰሰናዩ ንኹላትና።